ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት መፍተያ ስለዚ ሼር ሳብስክራይብ ምግባር ኣይትሕመቑ። ሰላም ተኸታተልቲ እዛ መደብ ከመይ ቀኒኹም? ሎሚ ብዛዕባ እዚ ኣብ ማሕበራዊ መራኸቢታት ኣሰካፍ እንዳኾነ ዝመፅእ ዘሎ ሕማም ኣውራጃውነት ክዛረበ ብሓፈሻ ግን እቲ ኣውራጃውነት ዝበሃል ወይ እቲ ኣውራጃዊ ምምሕዳር ካበይ እዩ መፅኡ ከመይ ገይሩ ፀልወና ኣሎ ምክንያታዊ ዲኸ ዝበሃሉ ነጥብታት ኣብኦም ኣተኪረ ክዛረበ እዛ ኤርትራ እንብላ ሎሚ ወይታ ካርታ ናይ ኤርትራ ኣብ 1890 ጥልያን ንገዛእ ርእሱ ክትዕሞ ኢሉ ዝደኮና ምዃኑ ታሪክ ዝምስክሮ እዩ። ምናልባሽ ድሕር ነዊሕ ዓመታት እንኮላይ ናይ ቃልሲ ዓመታት እዛ ሎሚ ንሪኣ ዘለና ሃገረ ኤርትራ ተፈጢራ ኣላ። እዛ ሎሚ ንሪኣ ዘለና ሃገረ ኤርትራ ግን ብተፈላለየ መስራሓት እኮ ተሓለፈት ኤርትራ ከም ሃገር እውን ሕጂ ተኾነት ብዙሕ ብድሆታት ንሪኤሉ ዘለና እዋን እዩ። እዚ ብድሆ እዚ እቲ ናብ ዓድና ዘሎ ውልቀ መላኺ ስርዓት ጥራሕ ደይኮነ እቶም ኣብ ደገ ዘለው ተቓለስቲ ዝበሃሉ እውን ብዝተፈላለየ ፍልልያት ኣምፂኦም ነንሕድሕዶም ክናቆቱ ንሪኤሉ ዘለና እዋን እዩ። እቲ ካብዚ ሓደገኛ እንዳኾነ ዝመፅእ ዘሎ ከዓ እዚ ናይ ኣውራጃዊ ስምዒት ወይ ኣውራጃዊ ኣፈላላይ ክበሃል ይከኣል እዩ። ምናልባሽ ዝተጋነነ ነገር እኮ ተዘይኮነ ወይ እውን ገሊኦም ሰባት ንቡር ተሪኦ እዩ ከምዚስ ክንርኢ ንኽእል ኢና ክግረም የብልናን ዝብል ኣተሓሳስባ ዘምፅእ እንተኾኑ እዚ ኣውራጃዊ ስምዒታት ወይ እዚ ኣውራጃዊ ኣተሓሳስባ ብጣዕሚ ሓደገኛ ንመጻኢ እውን ናበይ ከም ዝኸይድ ስለ ዘይንፈልጥ ካብዚ እዋን እዚ ጀሚርና ክንቃለሶ ካብዚ እዋን እዚ ጀሚርና ናብቲ ትኽክል መስመሩ ክነትሕዞ ዘለና ኮይኑ ስለ ዝስማዓኒ ሎሚ ክዛረበሉ መሪፀ ዘለኹ ኣውራጃ ከም ምምሕዳራዊ ኣምር ናብ ኤርትራ መግዛእቲ ጥልያን እዩ ኣምፂዎ። መግዛእቲ ጥልያን ንኤርትራ ንሓንቲ ከም ግዝኣቱ ገይሩ ምስ ሓዛ ንምምሕዳር ክጥዕሞ ናብ ዝተፈላለየ ከፊልዋ ምናልባሽ ኣብ ሓደ ግዜ እዚአን ኣውራጃታት ቀሪፁ ኣምፂኡ ክንብል ኣይንኽእልና ናቱ መስርሕ ሓሊፉ ኣብ መጨረሻ ግን ንኤርትራ ናብ ከባቢ 7 ኣውራጃታት እዩ ከፊልዋ ወይ ምምሕዳራዊ ክፋላት ከፊልዋ እዘን ኣውራጃታት ከዓ ናተን ዝኾነ ወረዳታት ገይርለን ማለት እዩ። መብዛሕቲ ኣብቲ ኣውራጃታት ጥልያን ባዕሎም ዘመሓድርዎ እኮ ተነበሩ ኣብቲ ወረዳታት ግን ምስሌነታት ናቶም እሙናት ዝኾኑ ኤርትራውያን ከም ኣመሓደርቲ ይቆፅሩ ከም ዝነበሩ ናይ ታሪክ መዝገባት ይሕብር ማለት እዩ። ምስ ምምፃእ መንግስቲ ኢትዮጵያ ወይ ናይ ኢትዮጵያ ምምሕዳር ናብ ኤርትራ ምስኡ ዳሓረይ ዝነበረ ኩነታት ስዒቡ እውን እተን ዝነበራ ኣውራጃታት ኣብ 8 ከም ዝደየባ እቲ ታሪክ ይሕብር ማለት እዩ። እዘን ንፈልጠን ኣውራጃታት ድሒረን 8 ኣውራጃታት ዳርጋ ናብ ኩላትና ኣብ ደምና ኣትየን ተበልካ ዝጋነን ኣይኮነን። ማዕረ ክንደይ ዝኾነ ሽግራት ከም ዘምፅኣ እንኮላይ ኣብ ቃልሲ እውን ማዕረ ክንደይ ናይ ምፍሕፋሕ መሰረታት ከም ዝነበራ ወይ ከዓ ምክንያታት ከም ዝነበራ እቲ ታሪክ ክሪኦ ንኽእል ኢና ማለት እዩ። ሕጂ እዘን ኣውራጃታት እዚአን ድሕሪ 95 እቲ መንግስቲ ኤርትራ ወይ ሻዕብያ ክንብል ንኽእል ኢና እቲ ዝነበረን ፅልዋታት ርእዩ ናብ 6 ዞባታት ቀይርወን እዩ። ግን ክሳብ ሕጂ ብሕልፊ እዞም ኣውራጃታት ዘርከብናለን እቲ ርእስና ብኣውራጃ እዩ ዝሓስብ ዘሎ እንተበልኩ ዘጋነንኩ ኣይመስለንን። ከምኡ ስለ ዝኾነ ከዓ ኣበየ ኣውራጃኻ እምበር ኣበየ ዞባኻ ዝበሃል ዳርጋ ብዙሕ ግዜ የለን። ምክንያቱ ሰብ ክትሓቶ ከለኻ ዓዱ ምስኡ ተተሓሕዞ ነገር እንድሕራላ እቲ ዞብኡ ይኮነ እንተ ኣውራጁ እዩ። ስለዚ ማዕረ ክንደይ ናብኡ ክሳብ ሕጂ ብዛዕባኡ ንሓስብ ኣለና እቲ መርኣያ እዩ ማለት እዩ። ካብኡ ሓሊፉ ከዓኒ ከምዚ ንሪኦ ዘለና ኣብ ሶሻል ሚድያ ወይ ኣብ ማሕበራዊ መራኺባታት መፃረፍን መጓነይን ኮይኑ ከም ዘሎ ብዙሓት ሰባት ዝዛረብሉ ዘለው እዩ ማለት እዩ። ስለዚ እዚ ሕማም ኣውራጃውነት ከመይ ጌርካ ክውገድ ኣለዎ? ኣውራጃ ወላ እውን ክህሉ እንድሕር ኣለዎ ካብ መምሕዳራዊ ቅርፂ ክሓልፍ ከም ዘይብሉ ክንርዳእን ክንርእን ኣለና። እቲ ኣገዳሲ ነጥቢ ይመስለኒ። ኣነ እቲ ብዙሕ ግዜ ዝገርመኒ ብዛዕባ ኣውራጃ ክዝረብ ከሎ ወይ ኣውራጃዊ ስምዒታት ክመፅእ ከሎ ሓደ ወዲ ኣውራጃ እዩ ዝበልካዮ እንድሕር ትሕለቐሉ ኮይንካ ብናይ መለክዒ እውን ክርዳእኒ ይክእልን እዩ። ምክንያቱ ክሪኦ ከለኹ እቲ ንዓና ብዝያዳ ዝፀልወና እቲ ወረዳ ወይ እቲ ዓዲ ኮይኑ ይስማዓኒ። ብዙሓት ሰባት ንኣውራጃ ከም ሓደ ታሪክ ከም ሓደ ቅርሲ ከም ሓደ ክዕቀብ ዘለዎ ይርእይዎ እዮም።
ምናልባሽ ክዕቀብ እንድሕር ኣለዎ ብካልእ ነገር ክዕቀብ ኣለዎ ክኸውን ይኽእል እዩ ግን ከም መፈላለዩና እንድሕር ኮይኑ ክጠፍእ ጥራሕ እዩ ዘለዎ እየ ኣነ ዝብል ህዝባዊ ግንባር ወይ መንግስቲ ኤርትራ ነዚ ናይ ዞባ ምክፍፋል ዝገበሮ ናቱ ሽግር ኣለዎ ከም ዝበልክዎ ምናልባሽ እውን ውሒደን ክኾና እየን ንምምሕዳራዊ ቅርፂ ንብቕዓት ኣብ ዝበዝሐ ናብ 10 ወይ ንልዕሊኡ ከፍ ኢልዎን ነይሩ ተዝኸውን ፅቡቕ ምኾነ ነይሩ እቲ ሰብ ፅቡቕ ኣገልግሎት ምረኸበ ከኣውራጃዊ ስምዒት ከዓ እንዳወረደ ምኸደ ኮይኑ ይስማዓኒ እዩ ግን ኪኖ ዝሓሊፍና ሕጂ ኣነ ኣውራጃዊ ስምዒት ኣለኒ ኣነ ወዲ ዛ ኣውራጃ ኣነ ተሓላቕ ናይዛ ኣውራጃ ክንብልሲ ምክንያታዊ ድዩ ምክንያቱ መን ናይ መን ኣውራጃ ተሓላቕ ክኸውን እንድሕር ኢልካ እውን ኣሰካፊ እዩ ንኣብነት ኣነ ዓደይ ዓዲ ተክለይዛን እንድሕር ኮይኑ ንብሙሉእ ሓማሴን ክውክል ይኽእል ደ ንብሙሉእ ሓማሴን እሞ ንግደፋ ነታ ኣብኡ ደላ ከባቢ ዓድታት ክውክል ይኽእል ደ ወረና ዓደይ ክውክል ይኽእል ደ ካብዛ ሓሊፍካ እንድሕር መፂኻ ስኒ ምናልባሽ ብዛዕባ ከባቢኻ ሕማቅ ክዝረብ ከሎ ብዛዕባ ከባቢኻ ሕማቅ ክበሃል ከሎ ሰብ ስለምንታይ ሕማቅ ብል ክትብል ትኽእል ኢኻ ግን ብዛዕባ ከባቢኻ ጥራሕ ደይኮነ ብዛዕባ ካልእ ከባቢታት ሕማቅ ክበሃል ከሎ እውን ክትዛረብ ትኽእል ኢኻ እንተዘይኮይኑ ግን ንሓደ ኣውራጃ ወኪልካ ንኻልኦት ኣውራጃታት ትፀርፍ እንድሕር ኮንካ እዚ ምክንያታዊ ኮይኑ ይስማዓንን እዩ እንተሪኢኻዮ እውን ፍትሓዊ እውን ኣይኮነን እስኻ እውን ትከላኸል ኣለኻ ማለት ደይኮነስ ነብስኻ ተዋርድ ነቶም ኣውራጃኻ ከዓ ካልእ ፀላእቲ ትውስኸሎም ኣለኻ ማለት እዩ እንድሕር ትውክሎም ኮንካ ማለት እዩ እምበር ትውክሎም እውን ኣይኮንካን እዩ ስለዚ በቲ ካልእ ደረጃ ክሪኦ ከለኹ እውን እተን ናይ ቀደም ኣውራጃታት ወላ እውን እሰን እንድሕር ኣቐሚጥናየን ምናልባሽ ሓደ ዲሞክራሲያዊ መንግስቲ መፂ እሞ እተን ኣውራጃታት ከም ዘለዋ ይመለሳ እንድሕር ኢሉ ስኒ እቲ ህዝቢ ከዓ እንድሕር ደጊፍዎ መን እዩ ናይ መንከ ደጋፊ ክኸውን መን እዩ ናይ መንከ ተቃዋሚ ክኸውን ንኣብነት ኣነ ዓደይ ከምዚ ዝበልክዎ ዓዲ ተክለይዛን እንድሕር ኮይኑ ንሕምብርቲ ዘሎ ንክጣበቐሉ ክእል ደ ካብ ወዲ ዓዲ ባሮ ነንሕዶም ደቃርቡ ወይስ ኣነ ቀርቡ ነቲ ወዲ ሕምብርቲ እዚስ ክንሓስቦ ክንክእል ኣለና ወይ እውን ብካልእ እንድሕር ሪኢኻዮ ወቐርቲ ኣብ ሓማሴን ኣሎ እንድሕር ኢልና ደቂ ኣምሓራ ከዓ ኣብ ኣከሎ ግዛይ ኣሎ እንድሕር ኢልና ኣነስ ንወቐርቲ ካብ ወዲ ደቂ ኣምሓረስ ክጣበቐሉ ክእል ዶ ወይ ወዲ ሰንዓፈን ወዲ ደቂ ኣምሓረስ ካብ ወዲ ወቐርቲስ ክጣበቐሉ ክእል ዶ ቤናይ መለክዒ እሞ ክጣበቐሉ ሞት እንድሕር ኣሎ ሓዘን እንድሕር ኣሎ እቶም ጎዳባብቲ እቶም ጥቃጥቃ ደለው ስነንሕዶም እዮም ዝቃረቡ ስለዚ ካበይ መፂኻ ክትጣበቐሉ ካበይ መፂኻ ከኒ እዚስ ወዲ ኣውራጃ እዩ እሞ እዚ ሕሸኒ ክትብል ስለዚ እዚታት ነገራት ክንሪኦ ፅቡቅ እዩ ሓንሳብ እውን ሃገር ንኣብነት ሃገር እንድሕር ኢልና ዝለዓለት ናይ ምምሕዳራዊት ቅርፅያ ኣብ ሓደ ሃገር ዘለው ሰባት ናይ ሓባር ዕድል ኣለዎም ናይ ሓባር ፖለቲካዊ ቅርፂ ኢኮኖሚያዊ ቅርፂ ገለ ኣለዎም ክንብል ንኽእል ኢና ካብኡ ወሪዱ ከዓኒ ነቲ ምምሕዳር ከዓኒ ብኸምኡ ዓይኒ ክንሪኦ ንኽእል ኢና ካብዚ ሓሊፍካ ግን ኣብ ፖለቲካዊ ነገራት እንድሕር እቲኻዮ ኣብ ስምዒታት እንድሕር እቲኻዮ እዚ ብጣዕሚ ሓደገኛ ይኸውን ኣሎ ማለት እዩ ሓንሳብ ከዓኒ ሃገር ሰጊርና እዞም ሰባት እዚኦም ናትናዮም እዞም ሰባት እዚኦም ንዓና ይመስሉ እዮም ትብል እንድሕር ኣለና ኣብ ተፈላለዩ ኣውራጃ ዘለዎም እሞ ከዓ ንዓይ ይመስሉ ትብሎም እንድሕር ኮንካ ከመይ ጌርካ ዳእኻ ኣንፃሮም ትለዓል ከመይ ጌርካ ዳእኻ ክትፀርፎም ትውዕል ስለዚ እዚኦም ነገራት እዚኦም ኣብ ግምት ክንእትዎም ክንክእል ኣለና እንተዘይኮይኑ እዚ ሕጂ ንሪኦ ዘለና ምፍላያት እሞ ከዓኒ ኣብ ሶሻል ሚድያ መፂኻ ክንደይ ኣሽሓት ፌሎወራት ዘለዎም ዩቲበራት ኣብኡ መፂኻ ትፃረፍ ኣብኡ መፂኻ ትፍክር ኣብኡ መፂኻ ካልእ ነገራት ትገብር እንድሕር ኮንካ ምናልባሽ እዛ ሬድዮ ሩዋንዳ እንብላ ነበርና ኣብ ከምኡታት ደረጃ እውን ንኣትለና መስለኒ እቶም ዩቲበራት ብፍላይ ከዓ ብዙሓት ፌሎወራት ዘለዎም ዩቲበራት ነዚ ከዓ ክትንቀቐሉ ክእሎም ኣነ ኣብ ናተይ ሜድያ መፂ ሰብ ንኻልእ ኣውራጃ ዘቋሽሽ እንድሕር ኮይኑ ንኻልእ ኣውራጃ ዝፀርፍ እንድሕር ኮይኑ ኣነ ወላ ተዘይተፀረፍኩ ስኒ ተሓታቲ ክኸውን ክኽእል ኣለኒ ከምዚ ዓይነት ሽግራት እንድሕር ኣሎ ምናልባሽ ኣብ ምልክት ሕቶ ከኣቲ ክኽእል ኣለዎ ስለዚ እቶም ዝዓበየ ሶሻል ሚድያ ዘለዎም ሓላፍነት ኣለዎም ሰባት ከም ውልቀ ሰባት ከዓ ሓላፍነት ኣለዎም ንመን ኢኻ ትውክል ንመን ወኪልካ ከዓ ንመን ኢኻ ትፀርፍ ወይ ንመን ኢኻ ትጥቅዕ እዛ ዓይነት ነገራት ክኽእል ኣለዎ ምክንያቱ ከም ዝበልክዎ ኣነ ካብ ዓደይ ሰጊረ ንርሑቕ ዘሎ ሰብ ክውክል ኣይክእልን እየ ክውክል እንድሕር ኮይነ ብፖዘቲቭ ከዓኒ ነቲ ወዲ ኣውራጃ ጥራሕ ደይኮነን ወዲ ሃገረይ ካብኡ ሓሊፉን ንወዲ ዞባይ ካብኡ ሓሊፉን ነተብ ዓለም ዘሎ ሰብ ክውክል ክኽእል ኣለኒ ምክንያቱ ዘይፍትሓዊ ነገር እንድሕር እየ ዘይፍትሓዊ ክቃወሞ ክኽእል ኣለኒ ግን ዘይፍትሓዊ ነገር እንዳረኣኹ ሓደ ወዲ ኣውራጃ ይለትም እንድሕር ኢለ ወይ ከዓ ዘይፍትሓዊ ነገር እንዳረኣኹ እዚ ወዲ ካልእ ኣውራጃ እዩ እንታይ ገደሰኒ እንድሕር ኢለ እዚ ሰብ ደጋብር ኣይኮነን ሃገር ዘጋብር ኣይኮነን
ምናልባሽ እውን ናብ ካልእ ደረጃ ዘብፅሕ ስለ ዝኾነ ክንጥንቅቐሉን ብኣጋ ተጠንቂቕና ክንሪኦን ዘለና ይመስለኒ ምናልባሽ እዚ ርእስቲ እዚ ብጣዕሚ ሰንሲቲቭ ብጣዕሚ ኮምፕሊኬትድ ስለ ዝኾነ ኣብ ቀፃሊ ብክልተ ብሰለስተ ኮይና ዲስካስ ክንገብረሉ ክፍትን እየ ንሎሚ ናብዚ ኣኽለኒ ይቐኒ ኣለኝ